ኣደይ ነርስ እያ። ካብ እተፈላለያ ሃገራት ዝመጹ ዓማዊል እውን ኣለዋ። ፍኹስ ምእንቲ ክብሎም፣ ምእንቲ ክትሕግዞም ንገለ ካብቲ ቋንቋታቶም ክትመሃር ትጽዕር እያ። ኣብ ከባቢና ብዙሓት ተዛረብቲ ስጳንኛን ሓበሻን ስለ ዘለውና፣ ኣደይ ስጳንኛን ኣማርኛን ትግርኛን ከምኡውን ኣፍሪካዊት ኣመሪካዊት እንግሊዝኛ ተማህረት። ኣብ 2014 ኣብ ዝናብ ዝዘንበሉ ሩባ ምስ ኣቦይ ተራኺባ። ኣብ ቤት መግቢ ስድራኡ ትበልዕ ነይራ። እቲ ቤት መግቢ እታ ቀርኒ ዝበሃል ኮይኑ፣ ዘ ሆርን ብእንግሊዝኛ፣ ኣብ ዩ ስትሪት ኣብ ዋሽንግተን ዲሲ ይርከብ። ግና ትስንዕ ነበረት። ስለዚ ትግርኛ ንኽትለማመድ ናብ ካልእ ሃገር ብነፋሪት ክትኸይድ ኣይከኣለትን። ረቡዕ ረቡዕ ትግርኛ ክትለማመድ ናብዚ ቤት መግቢ ትኸይድ ነበረት። ኣብኡ ከላ ብትግርኛ ጥራይ ክትዛረብ ትፍትን ነይራ። ኣብታ ቀዳመይቲ መዓልቲ ምስ ኣተወት ኣቦይ ረኣያ። ሓፋር ስለ ዝነበረ ዋላ ሓንቲ ክዛረብ ኣይከኣለን። ንሳ እውን ረኣየቶ። ኮይኑ ግና ነቲ ቀዳማይ ስጉምቲ ክሳብ ዝወስድ ክትጽበዮ ደለየት። ድሕሪ ክልተ ወርሒ ግን ኣቦሓጎይ ባባ ብርሃነ ነቲ ኩነታት ንቅድሚት ክግስግስ ደለየ። ምርዳእ ዝሓትት ሕቶታት፣ comprehension questions። ኣደይ ብንያም እንታይ እያ እትሰርሕ? ናብ ቤት መግቢ ሓበሻ ዝኸደት ስለምንታይ እያ? ኣብኡ ምስ መን ተራኸበት? ድሕሪ እዚ እንታይ ዝኸውን ይመስለካ? Come back next time to find out what happens next. If you want to follow along with the English or Tigrinya while you're listening, you can find the transcripts on my website. You might already be there if you're listening to the embedded Spotify audio. Tigrinya short stories are produced by CrossGen. We hope to see you next time. ብሩኽ መዓልቲ።